ሃይለ፣ ናብዛ ሕጂ ስዒባ እትቐርብ መደብ ቅድሚ ምስጋርና፣ ቴሌፎን ደዊልካ፣ "እዚ ኤርቴል እዩ፣ ዝደወልኩምሉ ዓሚል ኣይተረኽበን" ክትብለካ እንከላ፣ እንታይ ይስምዓካ ኸውን እስከ? ብጣዕሚ ኣጨናቒ፣ ብፍላይ እቲ ክትድውሎ ዝሓሰብካ ኣገዳሲ ነገር እንተ ደኣ ኮይኑ፣ ንሰላምታ ንኸመይ ኣለኻ ተኾይኑ እኳ ደሓን እዩ፣ ጸገም የብሉን። ብፍሉይ ዝደለኻዮ ሰብ ኣብ ህጹጽ ክትረኽቦ ዘለካ፣ ግድን ክትረኽቦ ኣህሊካ ትድውል እንተሊኻ እሞ፣ ብዘይ መጠን እዩ ዘጨንቐካ። ዳርጋ ምስታ ሞባይል ዲኻ ክትበኣስ፣ ዋላ ምስታ እዚ ኤሪቴል ትብል ደላ ክትበኣስ፣ ምስ ሓዲኤንሲ ግድን ባእሲ ኢኻ ትጽበ። እንታይ እያ እዚኣ ክላ ክትብል ኢኻ ትውዕል። መቸም ፍሉይ ክስታይ እዩ ዘለና። ምስ ንብረት፣ ሓደ ሓደ ግዜ ትሕርቀናስ ምስ ንብረት ዋላ እዩ ዘባእሰና። ናይ ብሓቂ። ኤኒወይ፣ እዚ ትብልዮ ዘለኺ ኣብ ሞባይል ብቐጻሊ ንሰምዖ ድምጺ እዩ። እቲ ዓሚል መስመር ኣብ ዘይብሉ ከባቢታት እንተ ደኣ ከይዱ፣ "እዚ ኤሪቴል እዩ፣ ዝደወልኩምሉ ዓሚል ኣይተረኽበን፣ ጽንሕ ኢልኩም ደውሉ" ትብለና እያ። ምስዚ ተኣሳሲሩ ዝኸይድ ከኣ ብዙሕ ሕክያታት ይመጽእ ናይ ቴሌፎን። ሕክያ ዘለካ ኢኻ ትመስል ሃይለ። ንኣብነት ከምዚ፣ "እዚ ኤሪቴል እዩ፣ ዝደወልኩምሉ ዓሚል ኣይተረኽበን።" "ወይ ሓወይ፣ ኣበይ ደኣ ኣትዩ?" ዝብሉ ኣለዉ፣ ስንብድ ኢሎም። "ኣበይ ደኣ ኣገሹ፣ ኣበይ ደኣ ኣትዩ?" ኢሎም ስንብድ ዝብሉ ኣለዉ። ገለ እውን ኣለዉ፣ ከምዚ መስመር የለን እንተ ደኣ ኢላቶም፣ ወይ እውን መስመር የለን ገለ ተተባሂሉስ፣ ሓንቲ ናይ ሰልዲ ምስግጋር ሕክያ ነይራ። "ሰላም ዝሓወይ፣ ከመይ ቀኒኻ? ደሓን ዶ ቀኒኻ?" ኢልዎ። "ጽቡቕ፣ ጽቡቕ። እሞ ትሰምዓኒ ኣለኻ ዶ?" "እወ፣ እሰምዓካ ኣለኹ። በል እሞ ቁሩብ ገንዘብ ደልየ ነይረስ፣ 30 ቅርሺ እንዶ ትራንስፈር ወይ ኣመሓላልፈለይ 30 ቅርሺ" ምስ በሎስ፣ "እንታይ ኢልካ? ኣይሰምዓካን እየ ዘለኹ፣ መስመር ሕማቕ ኣሎ" ኢልዎ። "ዋእ፣ 30 ቅርሺ ስደደለይ፣ ማራ እየ ተጨኒቐ፣ በጃኻ 30 ቅርሺ ስደደለይ፣ መደወሊ ደልየ፣ ንሓንሳብ ደልየ።" "ኣይስማዕን ዘሎ፣ መስመር ሕማቕ እዩ ዘሎ" ይብሎኻ እሱ ከይሰምዖ። ሕጂ፣ ኣብዚ ሕጂ ባዕልኻ ዝተሰርሐ ሕክያ እንድዩ። እዋ። እታ እንዳ ኤሪቴልሲ፣ "መስመር ጽቡቕ እዩ ዘሎ፣ ይስማዕ እንድዩ ዘሎ" ኢላቶ፣ ኣብቲ መንጎኦም ኣትያ። "እሞ ሰምዕዮ ተሊኺ ደኣ 30 ቅርሺ ሃብዮ።" መልሲ እዩ። መቸም ብዝኾነ መልሲ እዩ፣ ብሓቂ። እዚ ናይ ሞባይልን ናይ መስመርን ዘምጽኦ እንድዩ። እዋ። እዛ ኤሪቴል ትብል ናይ ሎሚ መደብና፣ ናብዛ "እዚ ኤሪቴል እዩ" እትብል ኣብ ሞባይል ዘላ ድምጺ ዘላ ጓል ኣንስተይቲ ናብኣ ዘተኮረ ይመስለኒ ክኸውን። እወ፣ ናይ ብሓቂ ከምቲ ዝበልካዮ፣ እዛ ድምጺ እዚኣ ኣብ ሞባይል ምስ እንሰምዓሉ ወይ ድማ ኣብ ቴሌፎናት ምስ ንሰምዓሉ፣ ብፍላይ ህጹጽ ነገር፣ ሕማም ክኸውን ይኽእል፣ ሓደጋ ክኸውን ይኽእል፣ ዝኾነ ናይ ቦታ ምጥፋእ ክኸውን ይኽእል፣ ካብቶም ዝዓበዩ ወይ ድማ ዘሸግሩ ጉዳያት ምስ ዘጋጥም ኣዝዩ ዘሕርቐካ ማለት እዩ። ሃይለ፣ ከምቲ ዝበልካዮ፣ ነዚ ዝምልከት ወይ ድማ እዛ ነዚ ድምፂ እዚ ኣብ ሞባይል እትህብ ጓል ኣንስተይቲ ናይ ሎማዓንቲ ዕድምቲ ኣብዚ መደብና ኮይና ዘላ። እዛ ሰብ እዚኣ መን እያ ንዝብል ሕቶ ድማ ንዝያዳ ትሕዝትኡ ዮናስ ኣብርሃም እቲ መደብ ብመልክዕ ቃለ መሕትት ኣቕሪብዎ ኣሎ። ንዝያዳ ትሕዝትኡ ዝኸበርኩምን ዝኸበርክን ሰማዕትና ናብቲ መደብ ክነስግረኩም ኢና። ብሓባር ንከታተል። እሞ ሽሻን፣ መቸም ኣብዚ ናይ ኤሪቴል ክንከታተሎ ዝጸናሕና ብልክዕ ትፈልጥያ ዶ ነይርኪ ዋላስ ሕጂ ኢኺ ፈሊጥኪ? ነዛ ሰብ እዚኣ ኣይፈለጥኳን ነይረ። ምናልባት ነቲያ "ይቕሬታ፣ ዝደወልኩምሉ ዓሚል ኣይተረኽበን፣ ቴሌፎኑ ኣጥፊእዋ ኣሎ" ንእትብል መልሲ እትህብ ይፈልጣ ነይረ እየ። ሰምሃር። ሰምሃር ምዃና ይፈልጥ ነይረ እየ። ንገዲም ጋዜጠኛ ነበር ብርኽቲ ኪዳነ ማርያም ግን ንመጀመርታ ግዜ ሕጂ ምስ ሰማዕትና ሓቢረ እየ ክፈልጣ ክኢለ ዘለኹ። ዝኸበርኩም ተኸታተልቲ፣ ሰላምን ጥዕናን ንምነየልኩም። ንሕጂ ናብ ዝዓደምናያ ጋሻ ክንሰግር ኢና። ዕድምትና ኣቐዲምና ቴሌፎን ብምድዋል ክንረኽባ ክንፍትን ኢና። እዚ ኤሪቴል እዩ። ዝደወልኩምሉ ዓሚል ኣይተረኽበን። ብኽብረትኩም ጸኒሕኩም ደውሉ። ጸኒሕና እኳ ኣይክንድውልን ኢና። ምናልባት እዚ ሕጂ ክትሰምዕዎ ዝጸናሕኩም ኣብ ነፍሲ ወከፍ ሞባይል ዝርከብ ድምጺ እዩ። ምስዛ ድምጻ ቀጻሊ እትሰምዕዎ ሓደ ሓደ ግዜ እውን እተሕርቐኩም ከነላልየኩም ሕጂ ጋዜጠኛ ብርኽቲ ኪዳነ ማርያም፣ ድሮ ብድምጽኺ እውን ዝፈልጡኺ ብዙሓት እዮም። እስኪ ብሕጽር ዝበለ ቅድሚ ናብቲ እንዕልለሉ ጉዳይ ምስጋርና፣ እስኪ ብርኽቲ ኪዳነ ማርያም መን እያ? ብፍላይ ነቶም ዘይፈልጡኺ። ብርኽቲ ኪዳነ ማርያም፣ ከምዚ ዮናስ ክብሎ ዝጸንሐ፣ እቶም ናይ 90ታት ዶ ክንብሎ? ናይ 90ታት ትፈልጡኒ ኢኹም። እዞም ናይ ሎሚ ዘለኹም ደቀይን ንኣሽቱ ኣሕዋተይን። ብርኽቲ ኪዳነ ማርያም ኣብ ኣስመራ ተወሊደ ዓብየ፣ ኣብ ኣስመራ ተማሂረ፣ ኣብ ሚኒስትሪ ዜና ኣብ ድምፂ ሓፋሽ ኤርትራ ከም ጋዜጠኛ ናይ ሬድዮ። ሕጂ ጎቢዝኩም ዘለኹም መደብ ህፃናት ምሳይ ትሰርሑ ዝነበርኩም እውን ብዙሓት ኣለኹም። ከምኡውን ብመደብ ጥዕና ብምድላው ዝያዳ ብድምፂ ሓፋሽ ዝፍለጠለን ዝነበርኩ መደብ ጥዕና ከምኡውን መደብ ህፃናት እየን። ብዙሓት ህፃናት ኣብ ዙርያና ሰርሑ ነይሮም። ዮናስ እውን መሳርሕተይ ኢኻ ነርካ ብመደብ ህፃናት። ብዙሓት ኣፍሪና ኢና በዚ ኣጋጣሚ። ሕጂ ፅቡቅ። እቶም ንኣሽቱ ኣይትፈልጡንን። ፈልጡኺ እዮም። ቁርብ ሓበሬታ በዛ ሞባይል ካባ ትፈልጡኒ። ግን ከምቶም ናይ ቅድም ዝፈትውኒ ዝነበሩ ዘይኮንኩም፣ ናይ ሎሚ ግን ቁርብ ጸልኡኒ ትኾኑ። ኣረ ብርኽቲ፣ ኣብዚ ዲኺ ተወሊድኪ? ገዛ ባንዳ ኢና ዘሎና። ኖ፣ ዕዳጋ ሓሙስ እየ ተወሊደ፣ ግን ገዛ ባንዳ እየ ዓብየ። ኣቦይ ማዘጋጃ ቤት ዝሰርሕ ዝነበረ፣ ምምሕዳር ከተማ እዩ ዝበሃል ሓቂ ሕጂ። ዝሰርሕ ስለ ዝነበረ፣ ናይ ስራሕ ገዛ ኣብ ከባቢ እንዳ ስላሴ ኣብኡ እየ ተወሊደ፣ ግን ኣብዚ እየ ዓብየ። ሕራይ ብርኽቲ፣ ክንደይ ዓመት ሰሪሕኪ ጠቕላላ ኣብ ሚኒስትሪ ዜና? ብፍላይ ኣብ ድምፂ ሓፋሽ ኢኺ ነርኪ? 16 ዓመት። 16። ኣብዚ ግን ኣነ ሓልፈኪ ማለት እዩ። እወ፣ ሕጂ ቀፂልካ ንዓኻ ገዲፈልካ እንደ ከይደ ኣረኪበካ ሕድሪ ኢለ። ፅቡቅ። እዚ ግን ሕድርኻ ኣፅኒዕካ ኢኻ ክሳብ ሕጂ ኣለኻ። ሕራይ እሞ ብርኽቲ፣ ካልእ እዋን ምናልባት ኣብ ሰፊሕ ተመክሮኺ ክንዕልል ተስፋ ንገብር። ናብቲ ቀንዲ ነዕልለሉ ኢና ንምለስ ዘሎና። ኣብ ሞባይል ድምፅኺ ኣብ ናይ ነፍሲ ወከፍ ኣእምሮ ወይ እዝኒ ዘሎ እዩ። ከም ዝበልናዮ ዝበዝሕ እዋን ተሕርቕና ኢኺ። ዝደወልኩምሉ ዓሚል ኣይተረኽበን፣ ጸኒሕኩም ደውሉ። ብፍላይ ተሃዊኽካ ኣገዳሲ ጉዳይ ኮይኑ ዘየላቡ፣ እዛ ቃል እዚኣ ብጣዕሚ እያ ተሕርቐና። እታ ድምፂ ሲ እናፈራህና እያ ትመፅእ። እስከ ብኸመይ ኢኺ እዛ ድምፅኺ ተቐሪፃ ኣብ ኤሪቴል? መዓስ ነይሩ? ቅድሚ ነዛ ሕቶኻ ምምላስ ግን እዛ ተሕርቕና ኢኺ ዝበልካዮ፣ ኦፍ ኮርስ ትሕርቕ እንድያ፣ ግን ንበይንኹም ኣይኮንኩም ዘሕርቐኩም። ዋላ ኣነ ከማን ሓርቐ እየ ምሳኹም። እሞ እዚኦም ክሓተክ። ዋላ ኣነ እውን ሓርቐ እየ። ማለት ተሃዊኽካ ክትድውል ከለኻ እቲ ኔትወርክ ኣብዩ፣ እዚ ኤሪቴል እዩ ዝደወልኩምሉ ዓሚል ኣይተረኽበን ገለ ምህላው እንዳፈለጥካ ነቲ ሰብ ገለ ናይ ሓቂ እያ ትሕርቐካ። ስለዚ በይንኹም ኣይኮንኩም ትሓርቁ። ዋላ ዝያዳ ነሩ ትሓርቂ ዋላ? ዋላ ንነብሰይ እውን ስፀርፈ። ዝገርም እዩ። ናብታ ሕቶኻ ክምለስ፣ ሽዑ ኣብ እቲ እዋን 2004 መጀመርያ ናይ ሞባይል ቴሌፎን ኣብ ኤርትራ ዝተኣታተወሉ እዋን እዩ ነይሩ። ሽዑ ብእንዳ ዜና እየ ነይረ። ነብሱ ይምሓሮ ኢንጂነር ምሕረተኣብ ተስፋ ጊዮርጊስ፣ እሱ መፂኡ ምስ ዳይሬክተር ጀነራል ክፍሊ ሬድዮ ግርማይ በርሀ ዓሲምባ ተዘራሪቦም። እምፂ ኢሉ ግርማይ፣ ምስ በዓል ምሕረቱ ለኪ ዝምላእ ክትሕግዝዮም ኢኺ ገለ ኢሉኒ። ሕጂ ኣነ እንታይ ምዃኑ ኣይፈለጥኩን። ሞባይል እውን ሰሚዐ ኣይሰማዕክን? ኣይ፣ ሞባይል ኣይሰማዕኩ ምስ በዓል ምሕረቱ። ግን ኢንጂነር ምሕረተኣብ ሽዑ ድሮ ካብ እንዳ ድምፂ ሓፋሽ ንእንዳ ኤሪቴል ኣስተይ ኣቢሉ ነይሩ። ግን ከምዚ ምስ ስራሕና ዝተሓሓዝ ታሽሙ ጥራሕ እዩ መሲሉኒ። ሽዑ እንታይ እዩ ገለ ኢለ፣ ኣታ ግደፈኒ ሰዓል ሒዙኒ ኣሎ ገለ ገለ ኢለ፣ ተባሂልኪ ኣለኺ። ኦኬ ኢልና ሓደ ሊባኖሳዊ ቴክኒሽያን እዩ ነይሩ። እሱ ሕጂ ኣብ ኤሪ ቲቪ ናይ ቴክኒክ በዓል ሞያ ዘሎ ከሰተ ብርሃነ ምስ ብምትሕግጋዝ ናቱ ኢና ብስቱድዮ ድምፂ ሓፋሽ እዩ ተመሊኡ። ሕጂ እታ ከመይ ኢኺ መሊእኪ ወይ ከመይ ተመሪፅኪ፣ I don't know፣ ባዕሎም እዮም ወዲኦማ። ሽዑ እዩ ተረዲኡና። ቅድሚኡ ኤደን ሃብተ ሚካኤል ኣብ ናይ ቀዋሚ ቴሌፎን ከምኡታት ክስታይ ገይራ ነይራ። ሽዑ በቃ ኣተሓሒዝና ከምኡ እዩ ማለት እዩ ገለ ኢልና። ኣነ ብትግርኛ፣ መናል ጀላል ብዓረብ፣ ሪማ፣ ሶሪ፣ ሽማ እኳ ረሲዐዮ። ናይ ኤሪ ቲቪ ናይ እንግሊሽ እንታሽሙ ዝነበረት ከዓ ብእንግሊሽ ክስታይ ጌርና ማለት እዩ። ብከምዚ እያ። ድምፅኺ ጥዑም እዩ። ሓደ ካብቲ ረቋሒ ንሱ ክኸውን ይኽእል እዩ ዝብል ግምት ኣሎ። እስከ መጀመርያ መዓስ ኢኺ ሰሚዕክያ ድምፅኺ ብሞባይል? እዋይ፣ እንደ እዚኣስ ኣይዝክራኒ ጥራሕ፣ ግን ሽዑ ምስ ተቐርፀ የስማዓና ነይሩ። እቲ ኣብቲ ኣቀራርፅኡ ግን ከምዚ ኣዝዩ ኣድካሚ ነገር እዩ ነይሩ። ኣብ ኮምፒውተር እዩ ዝቕረጽ ነይሩ። እዚ ኤሪቴል እዩ ክትብል ከለኻ ፋይል ከፍት ንዓ ሴቭ ገይሩ ኣብ ናታ ፎልደር ገብራ፣ ነታ ብድሕሪያ ትቕጽል እውን ከምኡ ነዊሕ ግዜ ዝወሰደን ኣድካምን እዩ ነይሩ። ብከምዚ ይዝክሮ። ብትኽክል ግን እዛ ዕለት እዚኣ እየ ሰሚዐያ እታ ድምፂ ክብለካ ኣይክእልን። ሽዑታት እውን ሞባይል ኣይነበረና። ስለዚ ኣቐዲሙ እዩ ሞባይል ቅድሚ ምዝርግሐን። ቅድሚ ምዝርግሐን። ክንደይ ኣቢሉ ኸውን ቅድሚኡ? ኣዋርሕ እዩ። ኦልሬዲ እዚ እቲ እንታሽሙ ተጀሚሩ ነይሩ። እቲ ሞባይል ገምታት ሲም ካርድ ምውፃእ ገለ ገለ ገለታት ጀሚሩ ነይሩ። ክስታይ ብዙሕ ግን ኣይተዘርግሐን። እቲ ሞባይል ምናልባት ኣብ ውሱናት ገለ ከም መፈተኒ ዝተታሕዘ ነይሩ ክኸውን ይኽእል። ካብተን ቀዳሞት ድያ ሞባይልኪ ብርኽቲ? ውይ፣ ኣይኮነትን። እወ። ምኽንያቱ ሲ ናይ ገዛ ቴሌፎን ካ ስለ ዝነበረትና ከምዚ ብዙሕ እንጥዩነት ኣየበለንን። ደሓር ቁፅራውን 32፣ ኣብተን ቀዳሞት 0711 እዩ ነይሩ። ናተይ ግን 0732 እያ ትጅምር። ስለዚ ሲ ደንጉኺ ክውፅኺ። 2010 ኣቢለ ኣውፅኤ። እንታይ ትዝክሪ ቁሩብ ድሓር ሕራይ ደንጉኺ ውፅኢ ከለኺ እቲ ድምፅኺ ዝሰማዕክዮ ብእዝንኺ እንታይ ተሰሚዑኪ ወይ እንታይ ኢልኪ? ክሳብ ክንድኡ ዶ መስለኪ ነይሩ? ወል ከምዚ ዝብለካ እቲ ሞባይላት ዋላ ኣነ ደኣ ቀልጢፈ ኣየውፅእ እምበር ኣለዉ ኣሕዋት፣ ሙሴ እውን በዓል ቤተይ ኣቐዲሙ ንስራሕ ስለ ዘድልየቶ ኣውፂኡ፣ ካልኦት እውን ትሰምዖ እንዲኻ እቲ ድምፂ። ኣብቲ መጀመርታ ከም ዝብለካ ንምንታይ ይሰርሕ ከም ዘለኹ ስለ ዘይተረዳእኒ ብዙሕ እቲ ናይ ስቱድዮ ከዓ ኣብቲ ልምዲ እውን ስለ ዘሎ ስልካ ተኣቱ ተንብብ ገለ ተባሂልካ ጥራሕ ትገብሮ ኣለኻ። ድሓር ኣብ እንታይ ሽሙ ክትሰምዖ ከለኻ ቁሩብ ገለ ዝስምዓካ እዩ። ሓጎስ ክትብሎ ኣይትኽእልን ኢኻ ወይ ኣይፀላእክዎን ስለ ዝምልከተካ። ግን ግድንስ ኣሎ ዝስምዓካ እዩ። ኣሎ ዝስምዓካ፣ ግን ከም ታሪኽ ዋላ እኳ ሰብኣይ እቲ ሓበሬትኡ ሕማቕ ሓበሬታ እንድያ በቲ ሓደ ወገን ተኣብየካ እያ ዘላ። ዋላ እኳ እቲ ሰብ ዘይፈትዋ እንተኾነ ከም ታሪኽ ግን ምስቲ ቀዳማይ ምምፃእ ናይ ሞባይል ፎን ኣብ ዓድና ሲ እቲ ድምፅና እንታይ ሽሙ ምባሎም ከም ታሪኽ ኣይፀላእን። ራይሞ ኣቶ ሙሴ ኣጋጣሚ ምስ ክቡር በዓል ቤትኪ ኢኺ ዘለኺ ወይዘሮ ብርኽቲ ኪዳነ ማርያም። እስኪ ኣቶ ሙሴ ጠቕሰካ ፀኒሓ ኣላ። እስኪ መጀመርያ ምስ ሰማዕካዮ እንታይ ኢልካ? መጀመርያ ዝሰማዕኩላ ታሽሙ እዋ ኣንታ ለካ ወይዘሮ ጥራይ ኣይኮንኩን ተመርዕየ፣ ጥበብ እየ ተመርዕየ ዝብለሉ ግዜ እዩ ኩነታት። ነቲ ኣብ ፈለሙ እውን እቲ ናይ ታሽሙ ኩነታት ካብ መጀመሪኡ ገለ ጦብላሕታ ዘሕድረልካ እንድሕር ኣሎ ናይቲ ሰብ ንከምዚ ዓይነት ታሽሙ ዝመርሕ ሲ ክህልወካ ኣለዎ። ናብ ፍቕሪ ዝመርሕ እውን እንተተባሃለ ድምፃ እቲ ቀንዲ ናይ መጀመርያ ሳይት ላቭ ዝበሃል እሞ ድምፂ ላቭ እዩ ናተይ። ቅድሚ ምምርዓውኩም ኣይኮነን፣ ምስ ተመርዓኹም እዩ። ምስ ተመርዓና እዩ፣ ግን እቲ ቅድሚ እቲ መጀመርያ እቲ ናብ ፍቕሪ ዘእተወኒ ንኽብል ደልየ እቲ ድምፃ ሲ ብኣዝዩ ሰሓቢ፣ ኣዝዩ ምዉቕ። ኣብ ሬድዮ ከላ ማለት ኣብ ዝነበረትሉ ሰዓታት ማለት እየ። እዚ ሕጂ ናብ ሞባይል ተቐሪፁ ዘሎ? እሱን ቅድሚ እዩ፣ ቅድሚ መርዓ። ምርዓውኩም እዩ። ኦልሬዲ ሲ ሽዑስ ኣብቲ ጉዕዞ ናይ ፍቕሪ ነርና ኢና። ጎደና ትፀርጉ ነርኩም። እወ፣ ጎደና ሲ ንፀርግ ነርና። ወርሒ ሓደ ገለ ኣቢሉ ኣብቲ መጀመርታ ናይ 2004 እንድዩ እቲ ክስታይ ዝገበርናዮ። ንሕና ከዓ ኣብ ወርሒ 10 ናይ 2004 ኢና ተመርዒና። ስለዚ ሲ እዚ ኤሪቴል እዩስ ኣባራቲዓቶ ትኸውን እያ ነቲ መርዓና ክብል ይኽእል። ብርኽቲ ንባዕልኺ እዚ ኤሪቴል እዩ ዝደወልኩምሉ ዓሚል ኣይተረኽበን። ባዕልኺ ዝቐረፅክዮ ድምፂ ክትድውሊ ከለኺ ከዓ ሓንቲ እውን ጥቕስ ኣቢልክያ ነርኪ። ኣቶ ሙሴ ኸ ዝደወልኩምሉ ዓሚል ኣይተረኽበን ክትብል ከላ በዓልቲ ቤትካ ኣብ ዝሃለኻ ሃሌኻ እንታይ ይስምዓካ? ከምዚታት ገለ ክመፅእ ከሎ ሲ እንታይ ይብል ሓንሳ ሓንሳ ኣንታ ብበዓልቲ ቤትካ ዶ ትኽተር ኢኻ ዝብል ኣምር ሕዚዋ ኣንታ እንታይ ገይረ ናብኣ እንዳደወልኩ እንዳደለኹዋ ከለኹ ዋላ ናብኣ እውን ብበዓልቲ ቤትካ ክትክተር ከለኻ ዘርኢ። እዚኣ ከዓ ፍልይቲ እምበር ናብኣ እንዳደወልካስ ዝደወልኩምሉ ዓሚል ኣይተረኽበን ትብል ባዕላ። ክውስኸልካ ናብዚኣ ጓለይ ንእሽተይ ከላ ስራሕ ነይረ ኣነ ብናይ ገዛ ቴሌፎን ጌራ ደዊላትለይ። ሽዑ ሳልሳይ ክፍሊ ገለ 7 8 ዓመት እያ ነይራ። ደዊላ፣ እቲ ዝነበርኮ ቦታ ኮኔክሽን ኣይነበሮን መስለኒ። እዚ ኤሪቴል እዩ ዝደወልኩምሉ ዓሚል ኣይተረኽበን ምስ በለ ቀስ ኢላ እያ ትነግረኒ ኣላ። ማሚ፣ ማማ፣ ኣነ እኮ። ፍሉይ ኣጋጣሚ እዩ። ከምኡ ኢላ ደሓን ምስ ዝገርም መጻኻ እዩ። ነጊራትኒ። እዋ። ኣንቲ ወይ ደዊለልክስ ከምዚ ኢልክኒ ኢላትኒ። ዋ፣ ከምዚ ኢልክኒ ዋላ ኣነ እየ ተበልኩስ ምስማዕ ኣቢኻኒ ገለ። እዛ ካብተን ዘስሓቓኒ እያ። ብዙሕ ኣጋጣሚታት ክህልዎ ግድን እዩ። ኣብ ናይ ነፍሲ ወከፍ ሞባይል ስለ ዘሎ እንዲ እዚ ድምፂ እዚ። ብኻልኦት ሰባት ከ ዘጋጥመኪ ኣሎ ዶ? ንስኺ ምዃንኪ ዘይፈልጡ። ሓደ መዓልቲ ኣጋጣሚ ኣብታ ቤት ትምህርቲ ሰማእታት ምስ ሙሴ ኢና ነርና። ገለ ክገዝእ ካብ ድሕር ኢሉስ ጠጠው ኢለ ጽበዮ ነይረ። ሕጂ ሓደ ወዲ በኣ ጠጠው ኢሉ ይፍትን፣ ይፍትን። እዚ ኤሪቴል እዩ ትብሎ። እዚ ናይ ብሓቂ እዩ ተሃዊኹ ነይሩ። ኣዎ። ግልጽ ኢሉሲ፣ ዋ! ክትሓርቀካ ምሽ? እዚ ኤሪቴል እዩ ክትብለካ ከላስ ገለ ኢሉኒ። ዋ፣ ከምኡ እንዲ ኢለዮ። ግን ናይ ብሓቂ ሰንቢደ። ዋ። ኣነ እየ ተዝብሎ ብታ እዋን ተስ ምጸፍዓኒ ኸውን። ዋ፣ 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 ግድን እንዲ። እዚኣ ጥራይ ዲኺ ትብልያ? እስኪ ንተኸታተልቲ ኣዘኻኽርና። እተን ኣብኣ ትብልየን እንታይ እየን? እዚ ኤሪቴል እዩ። ዝደወልኩምሉ ዓሚል ኣይተረኽበን። ብኽብረትኩም ጸኒሕኩም ደውሉ። ካልእ እውን ቁጽርታት ኣሎ። ንኣብነት ሕጂ፣ ሕሳብኩም ዘብቅዓሉ ዕለት ክትብል ከላ፣ ብድሕሪኡ ኣብ ናይ መጀመርያ፣ ተጠንቀቕ። ኣብ ናይ ትግርኛ ናተይ ጥራሕ እዩ ነይሩ እቲ እንታይ ሽሙ። ብድሕሪኡ ግን ናይ ካልኦት ሰባት ድምፂ እውን ኣትይዎ እዩ። ሕጂ እተን ቁጽርታት ዘለዋ ግን ንኣብነት ሕጂ ሕሳብኩም ዘብቅዓሉ ምስ በለት ዕለት፣ 5 ወርሒ 3 2019 እንተ ደኣ ኢሉ ንኣብነት እሱ ናተይ እዩ እቲ ቁጽርታት። ኣሃ። ወይ ከዓ ዘለኩም መጠን ሕሳብ ምስ በለት 50 ናቕፋ ገለ ዝብል እዚታት ናተይ እዩ። ከደውለኩም ኣይክእልን እዩ ግን? ኖ፣ እዚ ዘለኩም መጠን ሕሳብ ከደውለኩም ኣይክእልን እዩ ገለ እዚ ድሒሩ ዝኣተወ እዩ። ስለዚ ናትኪ ቀንዲ ዘላ ዝደወልኩምሉ ዓሚል ኣይተረኽበን። እዚኣ ኸ እታ ቀንዲ ጉዳይ እያ። ምኽንያቱ ትድውለሉ ዘለኻ ሰብ ኢኺ፣ የለን ኢልኪ ተዓግትዮ ዘለኺ ማለት እዩ። ኣነ ኣይኮንኩን እኮ የለን ድብሎም። እታ ኮምፒውተር እንድያ፣ እቲ ኔትወርክ እዩ። ዝገርም እዩ። ገሊኦም ግን እንታይ ከምዚ ኣብ ድምፂ ሓፋሽ ነይረ፣ ድምፂ ሓፋሽ የለኹን። ሕጂ እንታይ ይመስሎም እቲ ሰብ ከምዚ ክድውሉ ከለዉ ኢሚዲየትሊ ኣነ ኣሃ፣ እዚ ላይቭ። ላይቭ ከምኡ ዝብሎ። ኣሃ። እንዳ ዜና ገዲፍክዮ ገለ። እዋ። ዋ፣ ኣብቲ እንዳ ኤሪቴል ግን ኣለኸ፣ ምሽ ኣይገደፍክዮ። ሕጂ ንገሊኡ ተረድኦ ትኽእል፣ ተረድኦ። ገሊኡ ተሃዊኽካ ከለኻ ወይ ክርድኦ ዘይክእል። እወ፣ ኣብኡስ ኣለኹ። እናበልኩ እየ ዝኸይድ ድማ ንገሊኦም ከምኡ። ወስገርም። ሓንቲ ሓፍትና ዘዕለለትኒ ሓወቦ እዮም ዓብዮም። ወዲ ሓዎም ኣብ ስርሑ ከይዶሞ። ኣቐዲሙ ግን፣ ይድውሉሉ፣ ይድውሉሉ እሞ እዚ ኤሪቴል እዩ ትብሎም፣ እዚ ኤሪቴል እዩ። ሕጂ ኣብ ነፍሲ ወከፍ እዚ ኤሪቴል እዩ ዝበለቶም መልእኽቲ ገድፉ እዮም። ሓወቦኻ ደው ኢሉልካ ነይሩ፣ ከምዚ ከምዚ ኢሉካ በልዮ። ይድውሉ፣ ይድውሉ፣ ይድውሉ። ድሕሪ ሓደ መዓልቲ ኣንጊሆም ከይዶሞ። ንግሆ ከይወፀ ከሎ ክረኽቦ ኢሎም ኣብታ ኣፍ ደገ ስርሑ ጸኒሖሞ። ኣብታ ኣፍ ደገ ስርሑ ጸኒሖሞ፣ ዋ፣ እንታይ ደኣ ኣያ ብንግኡ መጺእካ? ዋ፣ ኣንታ ደይ ትሰምዕ ጸሓፊት ኣላትካ? ክንደይ ግዜ ደዊለ፣ እዚ ኤሪቴል እዩ፣ ዝደወልኩምሉ ዓሚል ኣይተረኽበን፣ ኣይተረኽበን፣ ኣበይ ኢኻ ትኸይድ፣ ኣይትሰርሕን ዲኻ? ከምዚ እንዳበለትኒ፣ ኣይትነግረካ እንድያ፣ ከምዚ ኮይኑ ኣሎ ኢለ፣ ወዲያኻ ክስቶ ሞይቱ ኣሎ ኢለ ነጊረያ፣ ከምዚ ኢለ፣ ኣይነገረትንን። ንሱ ሕጂ ክቋጻጸሮ ይከኣለን እቲ እዋ፣ ሰሓቕ፣ እዋ። ኣይነገረትንን ኢሉ። ዝገርም እዩ። ደሓር እዩ ምስቲ ንቕሓት እዩ እዋ፣ እቲ ሰብ ዝርግቲ እናተረድኦ። ዝኾነት ዝርግቲ እያ ነይበላ ኢሎም። ደሓር እዩ ምስቲ ንቕሓት እዩ እንዳመጸ ኢሉኪ ኢላሲ፣ እዋ። ሓንቲ መሓዛይ ኣዕሊላትኒ እዚኣ። ዝገርም እዩ። ኣቶ ሙሴ፣ እንታይ ኣሎ ዘጋጥመካ ካልእ? ኣብዚ ናይ ቤት ጽሕፈት ምምሕዳር ናይ ገዛ ባንዳሲ፣ እቲ ገዛውትና ማለት እዩ። እተን ኣብኡ ዘለዋ ሰክረታሪ ብዙሕ ሓደ ግዜ ንገለ ህዝባዊ ሰራዊት ስራሓት ከይደሲ፣ ዘጓነፈኒ እዩ። ሓደ ድውል እሞ፣ "እዚ ኤሪቴል እዩ" ዝብል መልሲ ታሽሙ ምስ ሃበተን፣ ዋይ፣ ኣንታ እዚኣ ሰልዲ ክትውስኽ ኣይትርከብ። ብጀካ ሰልዲ ከተጉድል። ዋ፣ ኣታ እሞ ነዚ ኩሉ ህዝቢ እንድሕር ሰልዲ ትውስኸሉ ኮይናሲ፣ እቲ ገዛይ ደኣ እንታይ እዩ ክኸውን ኢለ ኣብ ዝሓተትኩለን፣ እወይ፣ እንታይ ካድያ? ሕጂ ኣክንዲ ናታ ኤሪቴል ንዓይ ኣብቲ ገዛ ክመጽእ ከለኹ ከም መጸውዒ፣ እውይ፣ እቶም እንዳ ኤሪቴል መፂኦም ዝብል ሳጓ በዓልቲ ቤትካ ምዃና ምስ ፈለጡ። ምስ ፈለጡ ማለት እዩ። ዝገርም እዩ። ሕራይ ብርኽቲ፣ ክሳብ ከምዚ ንነዊሕ ዓመታት ትቕጽል እያ ዝብል ግምት ነይሩኪ ዶ? እምቧ፣ ኣይነበረንን። ከም ዝበልኳ፣ እቲ ኣብ መጀመርያ እውን ከምዚ ወጅሃለይ ዓይነት እንዲ ነይሩ፣ እቲ እንታይ ሽሙ? ኣረ ኖ፣ እንታይ ክሳብ ከምዚ ትጸንሕ እያስ ኣይበልኩ። ጓልኪ ኸ እንታይ ትብል? እንታይ ትብል ጓልኩም? እዋ፣ ገሊኦም፣ "እንታይ እዛ ሰበይቲ እዚኣ?" ገለ ገለ ይብሉዋ። ዋ፣ ኣታ ስነ ስርዓት ግበሩ። ንገሊኦም ስቕ ኢላ ትሰምዖም፣ እንድሕር ከምዚ ሓደ ሓደ ግዜ ግን እንድሕር ከምዚ ክጻረፍ፣ "ኣታ ግደፉ፣ እሳ እኮ ማማየ እያ" ትብል። ጥዑም ዕላል ኣዕሊልና፣ ተኸታተልቲ እውን ፈትዮሞ ክኾኑ ተስፋ ንገብር። ንምክትታልኩም ነመስግን።